ሚክያስ ምዕራፍ 4 ቁጽሪ 5ን 6ን። እንሆ፣ እታ ዓባይን እተፍርህን መዓልቲ እግዚኣብሔር ከይመጸት፣ ነቢ ኤልሳዕ፣ ነቢ ኤልያስ ክሰደልኩም እየ። ቁጽሪ 6፣ ኣነ መጺኤ ንምድሪ ብዘጽንት መርገም ከይወቕዓስ፣ ንሱ ልቢ ኣቦታት ናብ ደቂ፣ ልቢ ደቂ ድማ ናብ ኣቦታት ክመልስ እዩ። ሚድያ ኸኣ ብጣዕሚ ፈጢኖም ኣለዉ፣ በቲ ሞመንተም ይኸዱ ኣለዉ። ኣምላኽ ባርኽኩም። Always appreciate you። ሕራይ፣ እዛ ቃል ኣንቢብናያ ኣለና። እንደገና ድማ ሉቃስ ምዕራፍ 1 ቁጽሪ 17 ድማ ከነንብብ ኢና። እግዚኣብሔር ኣምላኽ ዝተመስገነ ይኹን። ሉቃስ ምዕራፍ 1 ቁጽሪ 17። ንሱ ብቑዕ ህዝቢ ንእግዚኣብሔር ከዳሉ፣ ልቢ ኣቦታት ናብ ውሉድ፣ ንዘይእዙዛት ድማ ናብ ጥበብ ጻድቃን ክመልስ፣ ብመንፈስ ኤልያስን ብሓይሉን ቀቅድሚኡ ክኸይድ እዩ። ሎማዓንቲ መዓልቲ ኣቦታት እዩ። ብዛዕባ ኣቦነት ክንርኢ ኢና። እግዚኣብሔር ይመስገን። ኣርእስቲ ትምህርትና ናይ ኣቦ ልቢ ዝብል እዩ። ናይ ኣቦ ልቢ። እንታይ ኢለ? ናይ ኣቦ ልቢ ዝብል ካብ ቃል እግዚኣብሔር ክንርኢ ኢና። እግዚኣብሔር ኣምላኽ ዝተመስገነ ይኹን። ክብሪ ንእግዚኣብሔር ይኹን። ናይ ፋዘርስ ደይ ወይ ድማ ናይ መዓልቲ ኣቦታት ጊፍተይ እዚ፣ እግዚኣብሔር ይመስገን። ደቂ ኣንስትዮ ዕምባባ እየን ዝወስዳ። ደቂ ተባዕትዮ ኸዓ ቃል እግዚኣብሔር፣ እግዚኣብሔር ይመስገን። ርእሲ ስለ ዝኾንኩም እግዚኣብሔር ይባረኽ። ናይ ኣቦ ልቢ። ስለዚ መጽሓፍ ቅዱሳዊ ኣቦነት እንታይ እዩ? ከመይ እዩ? ሎማዓንቲ መንፈስ ቅዱስ ብገለ ዳይሜንሽን ክምህረና፣ እግዚኣብሔር ይመስገን። ዘይረኣናዮ፣ ዘይተለማመድናዮ ገለ ዳይሜንሽን ክነግረና፣ እግዚኣብሔር ይመስገን። ክብሪ ንስሙ ይኹን። ኢየሱስ ክርስቶስ ጎይታ። እዚ ቃል እዚ ጎይታ ቅድሚ 20ን ገለን ዓመት እዩ ምሂርኒ ወይ ድማ ኣረዲእኒ፣ እግዚኣብሔር ይመስገን። ቀደም ኣብ ዓዲ ከለና ኣብቲ መጀመርያ ፓስተር ዝኾንኩሉ ወይ ድማ ንፓስተርነት ኦርዴን ዝኾንኩሉ ግዜ ማለት እዩ። ንእሽተይ ነይረ፣ ሕሰቦ ናይ ሎሚ 20ን ገለመልታትን ዓመት። ኣብ ዓዲ ከለና ቅድሚ ምዕጻው ቸርች፣ እግዚኣብሔር ኣምላኽ ዝተመስገነ ይኹን። ስለዚ እቲ ሓላፍነት ቀሊል ኣይኮነን። ዕድመይ ንእሽተይ እዩ። ምንም እኳ እቲ መጓሰ ገና 20 30 ከሎ ካብ ንእሽኡ እቲ መጓሰ ዝነበርክዎ ማለት እዩ፣ ይግልገልን የገልግልን ዝፈልጦ እንተነበርኩ፣ ግን ሙሉእ ሓላፍነት ክወሃበካ ቀሊል ኣይኮነን። ንመጀመርያ ግዜ ድማ ስለ ዝኾነ ማለት እዩ። እግዚኣብሔር ይመስገን። ካልእ ክብድ ዘብሎ እቲ ኣብቲ ንጉስነት ዝሽየመሉ ዝነበርኩ ግዜ እቲ መጓሰ ሒደት መጓሰ ኣይኮነን፣ ከምዚ ናይ ኣሜሪካ ገለ ኣይኮነን። ሽሕ፣ ካብ 1000 ንላዕሊ እዩ። ኣብኡ ዝነበሩ ምሳና ፈልጡ እዮም፣ ዝርእይዎ ዝነበሩ፣ ሜቢ እንድሕር ኣለኹም፣ ዮኒ ኣሎ ሓደ ካብኣቶም፣ ጆሲ እንድሕር ኣሎ፣ ምናልባት ካልኦት ከኣ እንድሕር ኣለኹም። ካብቲ ከቢድ ዝገብሮ እሱ ድማ፣ እቲ መጓሰ ድማ ብጣዕሚ ዓቢ እዩ። ከምዚ ትማል ንብሎ ዝነበርና ድማ ብትራንስሚሽን ወይ ድማ ትራንስፎርም ዝመጽእ ምእመን ድማ ኣይኮን። እቲ ዝበዝሕ ብፐርሰንታይል ተዘይሃብኮ 60% ካብኡ ንላዕሊ፣ 60 or 70%፣ 60 ካብኡ ንላዕሊ ብኮንቨርሽን ዝመጽእ ምእመን እዩ። ኮንቨርሽን፣ you know conversion? I don't know ትግርኛ እንታይ ኢለ ክጥቀም፣ ምልዋጥ ማለት እዩ። ኣብኡ ጎይታ ተቐቢሎም ዝድሕኑ እዮም። ስለዚ ሓደሽ እዮም፣ ብዙሕ ጻዕሪ ዘድልዮም እዩ ማለት እዩ ብኻልእ ኣዘራርባ። ስለዚ ከቢድ ነይሩ። ልክዕ ከምቲ ንሰሎሞን ዝተዋህቦ ሓላፍነት ኮይኑ ይስምዓኒ። እዚ ክብለኩም ከለኹ ብልዕለይ ፓስተር ነይርኒ፣ ኣቦ ነይርኒ፣ እግዚኣብሔር ኣምላኽ ዝተመስገነ። ሶ እንታይ ክብል ደልየ ሽዑ፣ እንታይ እዩ ኣብ ልበይ መጺኡ? ኣቦ ክደሊ ጀሚረ፣ ፋዘር። ብኹሉ ነገር ጽላል ዝኸውን፣ ብኹሉ ነገር ዘፋጥን፣ ብኹሉ ነገር ዝምሕር ኣቦ ይደሊ ነይረ። ታንጋድ ተመክሮ ዝነበሮ ኣብቲ ዝነበርክዎ መጓሰ ማለት ኣቦ ነይረኒ። ካብኡ ሓሊፈ ኣብ ዝኾነ ይኹን ንገብሮ ዝነበርና ዋላ ምስቲ ካልእ ኣገልግሎታት ኣቦታት ይደሊ። በቲ ዝነበረ ኣገልግሎት ምስ ብዙሓት እቶም ዓበይቲ ናይ እግዚኣብሔር ሰባት ፐርሰናል ናይ ምርኻብ ዕድል ኣጋጢሚኒ ይራኸብ ነይረ ማለት እዩ። እግዚኣብሔር ይመስገን። ሽዑ ግዜ ኸዓ ጽቡቕ ግዜ ናይ ኮንፈረንስ ግዜ ነይሩ። ኩለንተን ኣብያተ ክርስቲያን ናይ ሕብረት ብጣዕሚ ደስ ዘብል ንሰለስተ ሰሙን ኦር ንሓደ ወርሒ ዝክሮ ዮኒ ነይሩ ወፍሪ ገለ ተባሂሉ ሰለስተ መዓልቲ ኣብ ነፍሲ ወከፍ፣ ሰለስተ መዓልቲ ብሓንቲ ቤተ ክርስቲያን፣ ሰለስተ መዓልቲ ብሓንቲ ቤተ ክርስቲያን እናበለ ነይሩ። ሰለስተ መዓልቲ ኣብ ቤተ ክርስቲያንና ነይሩ። እግዚኣብሔር ይመስገን። ሶ ምስቶም ኩሎም ኣቦታት ናይ ምርኻብ ግዜ ነይሩ። ብዙሕ ናይ ኣቦነት ነገር ድማ ብዙሕ ተጠቒመ ተባሪኸ፣ እግዚኣብሔር ይመስገን። ኣብ ገለ ግን ገለ ሳም ብዕድመ ኣቦ፣ ብተመክሮ፣ ብጸጋ፣ ብኹሉ ግን ገለ ናይ ኣቦ ነገር ኣይረኣኹን ኣብ ገለ ማለት እዩ። ድሓር ኩዌሽን ኮይንኒ፣ "What's wrong?" ኢለ። ከም ዝበልኩኹም ኣቦ ይደሊ ነይረ። ኣብ ዝኾንኮ ከዓ ኣቦታት ጸኒሖም ንኣምላኽ መስገን። ብዙሕ ድማ ካብ ጸጎም ተጠቒመ። ድሓር ክጽሊ ጀሚረ፣ ክሓስብ ጀሚረ፣ ከስተንትን ጀሚረ። ድሓር ሜዲቴት ምስ ገበርክዎ፣ ምስ ረኣኽዎ፣ ቃል ኣምላኽ ምስ መዘንክዎ ሲ ናይ ኣቦ መምዘኒ ለካ ዕድመ ኣይኮነን። ናይ ኣቦ መምዘኒ መንፈሳዊ እየ ዝዛረብ ዘሎ ሕጂ፣ ዕድመ ኣይኮነን። ናይ ኣቦነት መምዘኒ ውሉድ ምህላው ኣይኮነን። ናይ ኣቦነት መምዘኒ ዓቢ ኮንግሪጌሽን ምህላው ኣይኮነን። ናይ ኣቦነት መምዘኒ ብዙሕ ምእመን ምህላው ኣይኮነን። ናይ ኣቦነት መምዘኒ ዓቢ ጸጋ ምህላው ኣይኮነን። ናይ ኣቦነት መምዘኒ ኣብ ልቢ እዩ። ስለዚ ኣርእስቲ ትምህርትና ናይ ኣቦ ልቢ ኢለ። ኣቦነት ክብል ምኽኣልኩ ነይረ፣ ግን I want focused ኣብቲ ልቢ ዝብል ናይ ኣቦ ልቢ፣ ናይ ኣቦ ልቢ። እምበኣር ኣቦነት መለክዒኡ ኣብ ልቢ እዩ። ኣብ ዕድመ ኣይኮነን፣ ኣብ ሽምግልና ኣይኮነን፣ ብዙሕ ኣብ ቤት ኣምላኽ ምጽናሕ ኣይኮነን። ኣቦነት መምዘኒኡ ኣብ ልቢ እዩ። እግዚኣብሔር ኣምላኽ ዝተመስገነ ይኹን። ስለዚ እቲ ዓንቶይ ዘንበብናዮ ቃል ሚልክያስ ዝተዛረቦ ትንቢታዊ ቃል ብዛዕባ መጥመቕ ዮሃንስ ወይ ድማ ብዛዕባ ዮሃንስ መጥመቕ እዩ ተዛሪቡ ነይሩ። ብመንፈስ ኤልያስ ከም ዝመጽእ ተዛሪቡ ነይሩ። ስለዚ ኣብ ሉቃስ ድማ እቲ ነገር ሃፐን ኮይኑ እቲ ነገር ክድገም ከሎ ንርኢ። ናይ ሉቃስ ደጊመ ከንብቦ እየ። ኣብ ክልቲአን ከምኡ እያ ትብል። ንሱ ብቑዕ ህዝቢ ንእግዚኣብሔር ከዳሉ፣ ልቢ ኣቦታት ናብ ውሉድ፣ ንዘይእዙዛት ድማ ናብ ጥበብ ጻድቃን ክመልስ፣ ብመንፈስ ኤልያስን ብሓይሉን ቀቅድሚኡ ክኸይድ ኢሉ። ናይ ኣቦ ልቢ ኢሉ። ስለዚ ኣቦ ዘብለካ ልቢ እዩ። ኣቦ ዘብለኪ ልቢ እዩ። ስለዚ ኣቦነት ክብል ከሎ፣ ይቕሬታ ኣቦ ክብል እየ፣ ወላዲ ማለት እዩ። ኣደነት ንዓኽን እውን ንምልከተክን። እግዚኣብሔር ይመስገን። ክብሪ ንእግዚኣብሔር ይኹን። ኣሜን። ኣቦ ኣቦ እናበልኩ ክኸይድ እየ። እግዚኣብሔር ኣምላኽ ዝተመስገነ ይኹን። ስለዚ ናይ ኣቦ ልቢ፣ መምዘኒ ናይ ኣቦነት እምበኣር ልቢ እዩ። እግዚኣብሔር ኣምላኽ ዝተመስገነ ይኹን። ልቢ እንድሕር ደኣ ኮይኑ፣ you could be፣ ንስኻ ክትከውን ትኽእል ኢኻ፣ ንስኺ ክትኮኒ ትኽእል ኢኺ፣ ንስኻ ክትከውን ትኽእል ኢኻ፣ ኣነ ክኸውን ይኽእል እየ ማለት እዩ። እግዚኣብሔር ኣምላኽ ዝተመስገነ። ናይ ኣቦ ልቢ እዩ ዘሎ። እግዚኣብሔር ኣምላኽ ዝተመስገነ ይኹን። ክብሪ ንእግዚኣብሔር ይኹን። ኣብ ልቢ ማንነት እዩ፣ ትኾኖ ነገር እዩ፣ ዝቕረጽ ነገር እዩ፣ ህይወትካ ዝቕርጽ ነገር እዩ። ናይ ኣቦ ልቢ። ኢየሱስ ክርስቶስ ጎይታ እዩ። ሓራይ ናይ ኣቦ ልቢ ኢልና ኣላ። ልቢ እንታይ ማለት እዩ? ልቢ መጽሓፍ ቅዱስ ልቢ፣ እዚ ናይ ኣቦ ልቢ ዝብሎ ዘሎ፣ እዚ ልቢ ኦርጋንና ደም ፓምፕ ትገብር፣ ደም ትጭንጉዕ ልቢ ብዛዕባኡ ድዩ ዝዛረብ ዘሎ? ኣብ መጽሓፍ ቅዱስና ብዛዕባ እዚ ደም እትጭንጉዕ ልቢ ይዛረብ እዩ። ምናልባት 10% ወይ ድሓን 15 ወይ 20% ክንገብሮ ንኽእል ኢና። ሓቀይ እንዴ? ምናልባት ንኣብነት ሕጂ እቲ የሱስ ዘፍቅሮ ዝነበረ ወደ መዝሙር ይብል መጽሓፍ ቅዱስ ብዛዕባ ዮሃንስ ክዛረብ ከሎ፣ ኣብ ልቢ የሱስ ጽግዕ ኢሉ ይብለና። ሕጂ ከምዚ ክዛረብ ከሎ ብዛዕባ ምንታይ ይዛረብ ዘሎ? ብዛዕባ እዚ ፊዚካል ልቢ ይዛረብ ዘሎ ማለት እዩ። ግን እቲ ዝበዝሕ 80% ልቢ ዝብሎ ብዛዕባ እዚ ፊዚካል ልቢ ኣይኮነን። ናይ እምኒ ልቢ ኣውፅኤ ናይ ስጋ ልቢ ክገብረልኩም እየ ክብል ከሎ ብዛዕባ እዚ ፊዚካል ልቢ ኣይኮነን። ልብኹም ሓልው ክብል ከሎ ብዛዕባ እዚ ፊዚካል ልቢ ኣይኮነን። ቃለይ ኣብ ልብኹም ዕቆርዎ፣ ኣብ ልብኻ ዕቆሮ ክብል ከሎ ኣብዚ ፊዚካል ልቢ ኣይኮነን። ልቢ ኣዝዩ ሕሱምን ጎራሕን ክብል ከሎ ፊዚካል ልቢ ኣይኮነን። ደም ምጭንጓዕ ጥራሕ እዩ ስርሓሳ። ንምንታይ ደኣ ኣሎ ልቢ ዝብሎ ዘሎ? እንድሓር ደኣ ኢልና፣ ንምንታይ ደኣ ኣሎ እቲ ልቢ ዝብሎ ዘሎ እንድሓር ደኣ ኢልና፣ ብዛዕባ እቲ ውሽጣዊ ሰብና እዩ ዝዛረብ ዘሎ። እግዚኣብሔር ይመስገን። መጽሓፍ ቅዱስ ክነግረና ከሎ ደጋዊ ሰብ ኣለና፣ ውሽጣዊ ሰብ ድማ ኣለና። እግዚኣብሔር ኣምላኽ ዝተመስገነ ይኹን። ክብሪ ንእግዚኣብሔር ይኹን። ሓቀይ ሃዋርያ ጳውሎስ ንሰብ ቆሮንቶስ ክጽሕፈሎም ከሎ ብዛዕባ እቲ ኣብ ደጋዊ ሰብና፣ ኣብቲ ደጋዊ ነገርና ዝመጽእ መከራን ሽግርን ነቲ ዝመጽእ ክብሪ ከም ዘይመዓራረዮ ብዛዕባኡ ክዛረብ ከሎ እንታይ ኢሉ? እቲ ሽዓ ዝሓልፍ ቀሊልን ጸበባና፣ 2 ቆሮንቶስ ምዕራፍ 4 ቁጽሪ 16፣ እቲ ሽዓ ዝሓልፍን ቀሊልን ጸበባና ሲ ማእለያ ዘይብሉ ብሉጽ ናይ ዘለኣለም ምሉእ ረዚን ክብሪ የዳልወልና እሞ ምስ በለ፣ እቲ ደጋዊ ሰብና እንተበስበሰስ ውሽጥና ኣብ ጸጽባሕ ይሕደስ ኣሎ። ስለዚ ኣይንሕለልን ኢና ኢሉ። ውሽጣዊ ሰብ ከም ዘለና፣ ደጋዊ ሰብ ከም ዘለና ተዛሪቡ። ሕልፍ ኢሉ ድሓር ከዓ እንታይ? እቲ ዝረአ ንግዜኡ፣ እቲ ዘይረአ ድማ ንዘለኣለም ኢሉ። ስለዚ ዝረአ ማንነት ኣለና፣ ዘይረአ ማንነት ኣለና። እግዚኣብሔር ይመስገን። ስለዚ ነቲ ዘይረአ ማንነት፣ ነቲ ውሽጣዊ ሰብና ንዑ እዩ። ኦኬ፣ እስኪ ቀዳማይ ጴጥሮስ ምዕራፍ 3 ካብ 3 ክሳዕ 4 ድማ ክንርኢ ኢና። ቀዳማይ ጴጥሮስ 3 ካብ 3 ክሳዕ 4። ጴጥሮስ ድማ ክዛረብ ከሎ ብዛዕባ እተን ኣንስቲ ብስሩሕ ዑንቂ ዘይኮነ ብምንታይ ክስለማ ከም ዘለወን ነጊሮን። በየናይ? በቲ ሕቡእ፣ ናይ ሕቡእ ሰብ፣ ናይ ሕቡእ ልቢ ኢልዎ ኣሎ። እስኪ ኣውፃልና ቀዳማይ ጴጥሮስ 3 ካብ 3 ክሳዕ 4። ስልማት ግን እቲ ብሕቡእ ናይ ልቢ ሰብን ኢልዎ ኣሎ። ናይ ምንታይ ሰብ? ናይ ልቢ። እቲ ናይ ውሽጢ ሰብ እንታይ ኢልዎ ኣሎ? ናይ ልቢ ሰብ ኢልዎ። ልቢ ዝብሎ ዘሎ ነዚ ውሽጢ ሰብ ማለት እዩ። እቲ ናይ ልቢ ሰብ ኢልዎ። ኢየሱስ ክርስቶስ ጎይታ እዩ። ናይ ልቢ ሰብ ኢልዎ። ሮሜ 2:29፣ ሮሜ 2:29። እስኪ ሮሜ ምዕራፍ 2 ቁፅሪ 29 ካውፃልና። ሮሜ ምዕራፍ 2:29 እቲ ብውሽጣዊ ኣይሁዳዊ ዝኾነ ግና ንሱ ኣይሁዳዊ፣ እታ ግዝረት ከዓ ግዝረት ልቢ ብመንፈስ ኢሉ። ስለዚ ልቢ ዝብሎ ዘሎ ንመን እዩ? ነቲ ውሽጣዊ ሰብና እዩ ልቢ ዝብሎ ዘሎ። እግዚኣብሔር ኣምላኽ ዝተመስገን። ስለዚ ናይ ኣቦ ልቢ ንብል ዘለና ነቲ ውሽጣዊ ማንነትና we speak about ብዛዕባኡ እዩ ንዛረብ ዘለና። እግዚኣብሔር ኣምላኽ ዝተመስገን። ክብሪ ንእግዚኣብሔር እዩ። ኣሜን። ካብዚ ጠሊቕና እንድሕር ዳ ኸድና ናይ ሰብ ማንነት ኩለንተና ማንነት ድማ ቀዳማይ ተሰሎንቄ ምዕራፍ 5 ቁፅሪ 23 ክርኢ ከለና እንታይ ይብል? በቲ ምጽኣት ጎይታናን መድሓኒናን ኢየሱስ ክርስቶስ ብዘሎ መንፈስኩም፣ ነፍስኩም፣ ስጋኹም ብዘይ መንቅብ ክርከብ ይተሓሎ ይብለና። ኣሜን። ኣምላኽ ሰላም ድማ ንኹለንተናኹም ይቐድስ ምስ በለ፣ በቲ ምጽኣት ጎይታና ኢየሱስ ክርስቶስ ብዘሎ መንፈስኩምን ነፍስኹምን ስጋኹምን ብዘይ መንቅብ ክርከብ ይተሓሎ እዩ። ስለዚ ኩለንተና ናይ ሰብ መንፈስ፣ ነፍሲ፣ ስጋ እዩ ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። ክብሪ ንእግዚኣብሔር ይኹን። ስለዚ እቲ ውሽጣዊ ሰብ እቲ መንፈስን ነፍስን ውሽጣዊ ሰብ ክኾን ከሎ፣ እቲ ስጋ ድማ እቲ ደጋዊ ሰብ ማለት እዩ። እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ኣብ መንፈስና ሰለስተ ነገር ኣሎ። ኣብ መንፈስና ሰለስተ ነገር ኣሎ። ቀዳማይ እንታይ ኣሎ መንፈስና? ኣምልኾ። ኣምልኾ ብምንታይ? ብመንፈስ እዩ። ኣምላኽ መንፈስ ኢሉ። እቶም ሰግድሉ ድማ ብሓቅን መንፈስን ክሰግድሉ እዩ። ኣቲ ሰበይቲ ነቦ ኣብ ዝኸረን ወይ ድማ ኣብ ኢየሩሳሌም ደይ ዝሰግድሉ ሰዓት ክትመጽእ፣ ንሳ ድማ ሕጂ ኣምላኽ መንፈስ ኢሉ። እቶም ዝሰግድሉ ድማ ብመንፈስን ብሓቅን ክሰግድሉ ይግባእ። ስለዚ ወርሽፕ ብመንፈስ እዩ፣ ስፒሪት። ኣምልኾና ኩሉ ግዜ፣ መንፈስና ኩሉ ግዜ ኣምልኾ እዩ ዝደሊ። እግዚኣብሔር ኣምላኽ ዝተመስገነ ይኹን። ካልኣይ ኣብ መንፈስና እንታይ ኣሎ እንድሕር ዳ ኢልና፣ ሕልና ኣሎ፣ ኮንሽስ ሕልና ኣሎ። ብዙሕ ግዜ ሕልና ኣብ ኣእምሮና ኣብ ዝገለ መስለና፣ ሕልና መንፈስና እዩ። ካብ ሕልናና ክንሕባእ ኣይንኽእልን ኢና። ሕልና ኩሉ ግዜ ጃጅ ይገብር እዩ፣ ኩሉ ግዜ ሊድ ይገብር፣ ኩሉ ግዜ ፖይንት በቃ። እንድሕር ደኣ ህያው ኮይኑ ብፍላይ ሕልና ኣብ መንፈስና ሕልና ኣሎ። እግዚኣብሔር ኣምላኽ ዝተመስገነ ይኹን። ክብሪ ንእግዚኣብሔር ይኹን። ኣነ ኢሉ ጳውሎስ ብዙሕ ጓን ዘየባትኽ ስቃይን ከም ዘሎንስ ሕልናይ ብመንፈስ ቅዱስ እንታይ ይገብረለይ ኣሎ ኢሉ፣ ምስክረለይ ኣሎ ኢሉ። ሕልና ኣሎ። ሳልሳይ ኣብ መንፈስና እንታይ ኣሎ እንድሕር ዳ ኢልና፣ ምግላጽ ኣሎ። ምግላጽ፣ ሬቨሌሽን፣ ናት ኢንፎርሜሽን። ኣሜን። ሓበሬታ ዘይኮነ ኢንፎርሜሽን ኣየሳግረና፣ ሃይማኖት ገይሩ ከትርፈና እዩ። ለስ ንሕለፍ ናብ ሬቨሌሽን። ሃሌሉያ። ጎይታ የሱስ ክርስቶስ ሓደ ግዜ ከምዚ ኢሉ፣ ወዲ ሰብ ንወዲ ሰብ መን ይብልዎ ኢሎም፣ ናይ ሰፈር፣ ናይ CNN፣ ናይ ገለመንታት ኢንፎርሜሽን ኣምፅኦም። ኤልያስ ይብሉኻ፣ ሓደ ካብ ነቢያት ኤርምያስ ይገለገለ። ንስኻትኩም ከ እንታይ ትብሉ ኢሎም። ሓደ ሽዑ ጴጥሮስ እንታይ ኢሉ? ንስኻ ክርስቶስ ወዲ ህያው ኣምላኽ። ጎይታ እንታይ ኢልዎ ሽዑ? ፈሊእወን ንኹለን እተን ኢንፎርሜሽን ፒክ ፒክ ገይሩ ውፅአን። እዚኣ ግን ኢሉ ቢዮንድ ኢንፎርሜሽን እያ። ሃሌሉያ። ኣእምሮ ዘይበፅሓ በዓል CNN ደይተዘረባ ስጋን ደምን ኣይገለጸልካን ኢልዎ። ሃሌሉያ። እሱ እዩ ካብ ካልኦት ዝፈልየና፣ ካብቶም ናይ ምድሪ ፈላጣትን ምሁራትን ዝበሃሉ ንክርስቶስ ብጥበቦም ክበጽሕዎ ዘይከኣሉ። በዚ ይብጻሕን እዩ ክርስቶስ፣ በዚ እዩ ዝብጻሕ። ሃሌሉያ። ናይ መንፈስ ምትንኻፍ እግዚኣብሔር ይመስገን። ሃሌሉያ። ኦኬ፣ ነፍሲ፣ ኣብ ነፍስና እንታይ ኣሎ? ሰለስተ ነገር ኣሎ። ኣእምሮ ኣሎ፣ ፍቓድ ኣሎ፣ ስምዒት ኣሎ። ብዛዕባኡ ኣይክዛረብን እየ ክሓልፍ። እዚ እቲ ውሽጣዊ ሰብ እግዚኣብሔር ኣምላኽ ዝተመስገነ ይኹን። ክብሪ ንእግዚኣብሔር ይኹን። ኣሜን ኣሜን ዶ ብሩኻት? ስለዚ ልቢ ዝብሎ ዘሎ ነዚ ነገር እዚ እግዚኣብሔር ኣምላኽ ዝተመስገነ ይኹን። ሶ እግዚኣብሔር ድማ ይብለና፣ ልቢ ብጣዕሚ ኣሸጋሪ እዩ። ኤርምያስ እንታይ ኢሉ? እግዚኣብሔር ብኤርምያስ ክዛረብ ከሎ ኣብ ምዕራፍ 17 ልብስ ኢሉ ኣዝዩ እንታይ ኢሉ? ሕሱምን ጎራሕን ኢሉ። ቀፂሉ እንታይ ኢሉ? መንከ ከስተውዕሎ ይኽእል ኢሉ። ሽግሩ እንታይ መሲልኩም? ኣብ ሓደ ቦታ ኣብ ሓደ ግዜ ማለት እዩ። ኣብዚ ኣሎና ኢልካ ኣብ ካልእ ክህሉ ይኽእል እዩ። ሕጂ ኣብዚ ኣለኹም እናተባህለ ልብኹም ልቢ ገዛ ክኸይድ ይኽእል እዩ። ኣብ ስራሕ ክኸይድ ይኽእል እዩ። ልብና ከምኡ ክኸይድ ይኽእል እዩ። እስራኤላውያን that's why ስግኦም ወፂኡ፣ ልቦም ግን ኣብ ምንታይ ተሪፉ? ኣብ ምንታይ ተሪፉ? ሉክ፣ ሰብ እንታይ ዝርኢ? ፊዚካል ነገር እዩ ዝርኢ። ዋላ ሳሙኤል ሓደ ግዜ ተጋጊ ይኮነን? ምድሪ ቃሉ ምድሪ ዘይትነጥብ ዝመስከረሉ ቃል እግዚኣብሔር ብሓቂ ጥቕሙ እግዚኣብሔር እዚ ኢሉ። ምኽንያቱ ናይ ቀዳማይ ተመክሮ ሪዎ እግዚኣብሔር ሳኦል ትንጉዕ ገለ ምስ ረኣየ፣ ባይ ዘ ወይ ሳኦል ብምርጫ ኣምላኽ ኣይመፀን። ፐርፌክት ዊል ኦፍ ጋድ ኣይኮነን ነይሩ። ምርጫ ናይቲ ህዝቢ ቀቅድሜና ዝረኣየልና ስለ ዝበሉ ዝረኣየሎም ከምቲ ናቶም ፊዚካል ኣቢሎም። ስለዚ እቲ ካልኣይ ምርጫ ናይ ኣምላኽ እዩ ነይሩ ምስ በለ ኖ ኖ ኖ ኖ ኢልዎ። ሰብ ትርኢት የዒንትን ምፅባቕን ትርኢት ቁመትን ገለን ገለን እዚ እዩ ዝርኢ ኢሉ። ኣምላኽ ግና እንታይ እዩ ዝርኢ ኢሉ? ልቢ እዩ ዝርኢ ኢሉ። እግዚኣብሔር ይመስገን። ጎይታ ልቢ እዩ ዘገድሶ። ልብኻ እዩ ዝርኢ፣ ልቢ እዩ ዝርኢ። እግዚኣብሔር ኣምላኽ ዝተመስገነ እዩ። ልብስ ኢሉ ኣዝዩ ሕሱምን ጎራሕን መን ከስተውዕሎ ይኽእል? ድሓር ግን እንታይ ኢሉ እግዚኣብሔር? ኣነ እግዚኣብሔር ግን ኣይዕሾን እየ ኢሉ። ንልቢ ማሸጋ ኣታበሎ ንልቢ እመርምሮ ኢሉ። ንኹላሊትካ ፍትኖ ኢሉ። ጎይታ መመርመሪት ኣላቶ። MRI ድዩ ዋላ ገለ ድዩ ስፒሪቹዋል ኣለዎ። ሃሌሉያ። ምስ መፀ ንዓኻ ቁመትካን ገሌኻን ትምህርትኻን ፍልጠትካን ገለን ኣይኮነን ዝርኢ። ይመፅእ ናብኡ ትወካ ልብኻ ቸክ ይገብራ። ሪዛልት ቦ ከምኡ ከምቲ ሪዛልት መፀ ከምኡ እዩ መንነትካ። ከምቲ ልብኻ ከምኡ ኢኻ። ከምቲ ልብና ከምኡ ኢና። ከምኡ ኢና። ብልብና እዩ ዝፈልጠና። ቸክ ገብሮ። የእትዎ ናብቲ መመርመሪ የእትዎ። እቲ ልቢ ዝምርምር ኢሉ። ጎይታ ይምርምር እዩ። እግዚኣብሔር ኣምላኽ ዝተመስገነ እዩ። ዳዊት ስለዚ እዚ ኩሉ ግዜ ይፈልጥ ነይሩ። መርምረኒ ልበይ ድማ ፍለጥ ኢሉ። መገዲ ዓመፃ ተለኒ ርአ እሞ ናብቲ መገዲ ሓቂ ናብ መገዲ ፅድቂ ቢልካ ምርሓኒ ይብል ነይሩ። ልቡ ኩሉ ግዜ ሕሉ ነይሩ። እግዚኣብሔር ይመስገን። ናይ ኢየሱስ ናይ ዳዊትን ናይ እግዚኣብሔርን ርክቦም ብምንታይ ነይሩ? ናይ ልቢ ነይሩ። እግዚኣብሔር ይመስገን። እግዚኣብሔር ክምስክረሉ ከሎ ዳዊት ባርያ ኢሉ። እዚ ከም ልበይ ኢሉ። ሃሌሉያ። ልቢ ኣቦ ምስ ውሉድ ዝተተናኸፈ እዩ ነይሩ። እግዚኣብሔር ይመስገን። ልቢ ኣምላኽ ዘንበበ ነይሩ። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። ስለዚ ጎይታ ልቢ እዩ ዝርኢ፣ ልቢ ይምርምር። ቸክ ገብሮ እሞ እቲ ልቢ ሽዑ ምስ መርመሮ እቲ ሪዛልት ከምቲ ዝሃቦ ከምኡ ይኸውን ማለት እዩ። እግዚኣብሔር ይመስገን። ኣብ መፅሓፍ ቅዱስ ብዙሕ ኣሎ። ዘይቅኑዕ ልቢ ኣሎ። እቲ ጥቕሲ ክንበልኩም ግዜ ክስታ ክገብር እዩ። ዘይቅኑዕ ልቢ ኣሎ። ስምዖን ዘይቅኑዕ ልቢ ነይርዎ። ናይ ቆልዓ ልቢ ኣሎ። ናይ ቆልዓ ልቢ ኣሎ። ኣብ መፅሓፍ ቅዱስ ናይ ቆልዓ ልቢ ኣሎ። ቆልዓ ከለኹ ልቢ ቆልዓ ነበረኒ። ስለ ልቢ ቆልዓ ሃሊካ ክትጅምር ትኽእል ኢኻ። ልቢ ቆልዓ ሃሊካ ክትውድእ ግን ፍቓድ ኣምላኽ ኣይኮነን። ምስ ዓበኹ ግን ነገር ቆልዓ እንታይ ገበርኩ? ሓደ እኮ ክንሓድግ ኣለና። እግዚኣብሔር ይመስገን። ናይ ኣቦ ልቢ እዩ ዘድሊ ዘሎ ሕጂ። እግዚኣብሔር ይመስገን። ናይ ቆልዓ ልቢ ኣሎ፣ እኩይ ዘይኣምን ልቢ ኣሎ፣ ተሪር ልቢ ኣሎ፣ ቅኑዕ ልቢ ድማ ኣሎ፣ ፅሩይ ልቢ ኸ ኣሎ፣ ናይ ኣቦ ልቢ ኸ ኣሎ። እግዚኣብሔር ኣምላኽ ዝተመስገነ ይኹን። እቲ ሪዛልት ከም ዝሃቦ ከምኡ ኢኻ። እግዚኣብሔር ይመስገን። ከምቲ ልብና ከምኡ ኢና። ኣምላኽ ብልብና እዩ ዝፈልጠና። ኣምላኽ ክሕዘና እንድሕር ደኣ ኮይኑ ላዕቲ ናይ ህይወትና ልብና እዩ። ልብና ምስ ሓዘ ሒዘዮ ዝብለና። ስለዚ ናይ ህይወት ምንጪ ንሱ እዩ። ህይወት ካብ ምንታይ እያ ትፍልፍል ኢሉ? ካብኡ እያ ትፍልፍል እሞ ልዕሊ ኩሉ፣ ኣታ ልዕሊ ኩሉ ንልብኻ ሓልዎ እዩ። ልቢ ኣገዳሲ ነገር እዩ። እግዚኣብሔር ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ልዕሊ ኩሉ ዘገድሶ ድማ እግዚኣብሔር ልብና እዩ። እግዚኣብሔር ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። እዚ ካብ በልና ብዛዕባ ልቢ ተዛሪብና ኣለና። ሕጂ ኣቦ እናበልኩ ክኸይድ እየ። እግዚኣብሔር ይመስገን። ኣቦ ክብል ከለኹ ብዛዕባ ናይ ኣቦ ልቢ ምዃኑ ክርዳእኩም እዩ። እግዚኣብሔር ኣምላኽ ዝተመስገነ ይኹን። ኣቦነት እንታይ ማለት እዩ? መጽሓፍ ቅዱሳዊ ኣቦነት እንታይ እዩ? ኣቦ እንታይ እዩ? ኣቦ ቀዳሞት ኣገደስ ሰለስተ ነገር ኣለዎ። ኣቦ እንታይ ይገብር? ይምዕድ። ኣቦ ይመስክር። ኣቦ የፋጥን። ሰለስተ ዓበይቲ ነገራት ኣለዎ። እግዚኣብሔር ይመስገን። ኣቦ ይምዕድ እዩ፣ ኣቦ ይምስክር እዩ፣ ኣቦ ድማ የፋጥን እዩ። እግዚኣብሔር ኣምላኽ ዝተመስገነ ይኹን። ሎማዓንቲ ብዛዕባ ናይ ሃዋርያ ጸጋ፣ ናይ ነቢ ጸጋ፣ ናይ ወንጌላዊ ጸጋ፣ ናይ መምህር ጸጋ፣ ናይ ጓሳ ጸጋ ደይኮነ ፍልይ ድበለ ናይ ኣቦ ኣቦነት ኢና ንምሃር ዘለና። እግዚኣብሔር ኣምላኽ ዝተመስገነ ይኹን። ኣቦነት ከዓ ማንነት እዩ። ጸጋ ከምዚ ህያብ ገለመልታት ኣይኮን፣ ማንነት ትኾነ ነገር እዩ። እግዚኣብሔር ይመስገን። ህይወትካ ተቐሪጹ ትኾነ ነገር እዩ። እግዚኣብሔር ዝስርሖ ነገር እዩ። ትስርሖ ነገር እዩ። እግዚኣብሔር ይመስገን። ስለዚ ኣቦ ይምዕድ ኢለኩም፣ ኣቦ ይምስክር፣ ኣቦ የፋጥን። ሃዋርያ ጳውሎስ ንሰብ ተሰሎንቄ ክጽሕፈሎም ከሎ ኣብ ካልኣይ ምዕራፍ ቁጽሪ 11ን 12ን እንታይ ኢሉ? ነቲ ንመንግስቱን ክብሩን ዝጸውዓኩም ኣምላኽ ብቑዓት ኮንኩም መታን ክትመላለሱ ነፍሲ ወከፍኩም ከም ኣቦ ንውሉዱ ኮይንና ኢሉ፣ ንምዕደኩም፣ ንምስክረልኩም፣ ነፋጥነኩም ነበርና ኢሉ። እግዚኣብሔር ኣምላኽ ዝተመስገነ ይኹን። ኣቦ እምበኣር እንታይ እዩ ዝገብር? ነፍሲ ወከፍ ነቲ ተጸውዓሉ ጽዋዓ ብቑዕ ክኸውን፣ ነቲ ተጸውዓሉ ጽዋዓሲ ብቑዕ ክኸውን፣ ከምኡ ብቑዕ ኮይኑ መታን ናብ ማቹሪቲ ክበጽሕ ይምስክር፣ ይምዕድ፣ የፋጥን። እግዚኣብሔር ኣምላኽ ዝተመስገነ ይኹን። ውሉድ እምበኣር ከምቲ ዓንቶይ ናተይ ምስክርነት ዝመስከርኩልኩም ብባህሪኡ ኣቦ ይደሊ እዩ። ዋላ እቲ ጸጋ ሃልዩ ዓንቶይ ክነግረኩም ከሎ እቲ ጸጋ ከሎ እቲ ቅብኣት ነይሩ ነይሩ በቃ ማለት ሲ ብጸጋ ኣምላኽ ኢኻ ትምካሕ። እግዚኣብሔር ይመስገን። ግን ትደሊ ኢኻ በቃ ጽላል ዝኾነካ፣ ዝምዕደካ፣ ዝምስክረልካ፣ ዘፋጥነካ፣ ኣጆኻ ዝብለካ፣ ፊገር ኣውት ናትካ ኮይኑ ትሪኦ ነገር ትደሊ ኢኻ። እግዚኣብሔር ይመስገን። ዝሕብሕበካ ጎበዝ ከማን ምስ ኣኸለሲ ንመርዓ ኣኺሉ ተማሂሩ ግራጁዌት ገይሩ ሰሪሑ ገንዘብ ገዛ ኩሉ ነገር ሂቡ ንሓዳር ከዓ ትፈሪ። ሓቀይ እንዴ? እንታይ ይደሊ? ኣቦ ይደሊ። እንታይ ዝገብሮ? ዝምዕዶ። ወደይ ኣኺልካ ኢኻ፣ ድሕሪ ደጊም ርእስኻ ክትክእል ኣለካ፣ ኣጆኻ። ዝምዕዶ ይደሊ፣ ዝምስክረሉ ኸ ይደሊ። ንሕና እኮ ምስ ኣዴኻ ክነብል ከለና ክልተ ድስቲ ሒዝና ኢና ሓዳር ጀሚርና። ሓዳር ኣጆኻ ከምዚ ኢሉ ዝሓለፎ ነገር ዝምስክረሉ። ኣገልጋሊ ኾን ከሎ ናይ እምነት ገድልታት ዝሓለፎ ተዓወቶ ዝምስክረሉ። ካልእ ከዓ ዘፋጥኖ ኣጆኻ ኢሉ ከዓ ዝደፍኦ በቃ ትኽእል ኢኻ ዝብሎ እቲ ፖቴንሻል ናቱ እቲ ጸጋ ናቱ ዝነግሮ። እግዚኣብሔር ይመስገን። ባይ ዘ ወይ ውሉድ ካብ ውሉድና ነቦ እዩ ዝረኣዮ ፊቸር ናይ ውሉዱ። እግዚኣብሔር ኣምላኽ ዝተመስገነ። ቀሪጹ ዘውፅኦ ትኽእል ኢኻ ዝብሎ። እግዚኣብሔር ኣምላኽ ዝተመስገነ። ዘፋጥኖ ዋላ እቲ ጸጋ ትኸሎሲ ዘፋጥኖ ይደሊ እዩ ውሉድ። ባራቅ ትዝክርዎ ኢኹም። ባራቅ ወዲ ኣቢኖዓም መሳፍንቲ ምዕራፍ 4 ምዕራፍ 5። ባራቅ ወዲ ኣቢኖዓም እስራኤላውያን ኣብ ትሕቲ ምርኮ ነይሮም። ሚድያናውያን እዮም መስለኒ ዝገዝእዎም ነይሮም ወይ ሶርያውያን። እቲ ጸጋ ሂቦ፣ እቲ ቅብኣት ሂቦ፣ እቲ ኮሊን፣ እቲ ጽዋዓ ሂቦ ንእስራኤላውያን ተዋጊኡ ሓራ ከውጾም። ግን ፈሪሁ ኣይሰጎመን። እቲ ሓራ ዘውፅእ ጸጋ ማእከሎም ከሎስ ናቲንግ ክኸውን ኣይከኣለን። ድሓር ግን ዲቦራ ትበሃል ኣደ ነይራ፣ ጅግና ኣደ ነይራ። ባይ ዘ ወይ ነቢት እያ ነይራ፣ ነቢት እያ ነይራ። እንታይ ኢላቶ? ንባራቅ ወዲ ኣቢኖዓም ካብ ቃዴስ ባርኔዓ ጸዊዓ ንዓስኪ ኢላቶ፣ እግዚኣብሔር ከምዝን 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 ኣይበለካ እንዲ፣ ክንዲ ሰራዊት ሒዝካ ከምዚ ጌርካስ ንሲሰራ ኺድ ተዋጋኢ ሰዓሮ ትስዕሮ ኢኻ ከምዚ ኣይበለካ እንዲ ኢልኒ እምበር ተዛሪብኒ እምበር ኣሎኒ ትኮሊን ኣሎ ኣሎ። እንታይ ደኣ ኾንካ? ኣጆኻ። ጽላል ኮይናቶ ኣፋጢናቶ። እግዚኣብሔር ይመስገን። ሃሌሉያ። ድሓር ከይዱ ወፂኡ ተዋጊኡ ስዒሩ። እግዚኣብሔር ይመስገን። ተዓዊቶም። እግዚኣብሔር ኣምላኽ ዝተመስገነ ይኹን። ንሲሰራ ስዒሮሞ። እግዚኣብሔር ይመስገን። ድሓር ክዝምር ከላስ እንታይ ኢላ? ኣነ ኣብ እስራኤል ነቢት ኮይነ ይበለትን። ኣዴታት ንፉዓት እየን። ኣዴታት ፈጣናት እየን። እግዚኣብሔር I like that። ኣነ ኣብ እስራኤል ኣደ ኮይነ ክሳዕ ዝትንስእ ሲ እቲ ጸጋ ተዋሂቡ ከሎ፣ እቲ ቅብኣት ተዋሂቡ ከሎ፣ እቲ ዘናግፍ ቅብኣት ተዋሂቡ ከሎ ሲ ኣብ ምርኮ ነርና። ግዜ ሓሊፍና፣ ግዜ ተመጢጡ ኣደ ኮይነ ምስ ተንሳእኩ ግና ሃሌሉያ ክምስክር ክምዕድ ከፋጥን ምስ ጀመርኩ ኢላ። ሃሌሉያ። ካብቶም 40,000 ኣብ እስራኤል ሲ ዋልታ ኮነ ሴፍ ኮነ ኩናት ኮነ ዝፀረዶ ነይሩ ኢሎ። ወላ ሓደ ፓራላይዝ ኮይኖም እቲ ዕጥቂ ብገዝኦም ከሎ ሲ ዕጥቆም ደርብዮም ነይሮም። ኣደ ኮይና ምስ ተንሰት ሓንቲ ዲቦራ 40,000 እስራኤል ዕጥቁ ዓጢቑ ኣብ መስመሩ ደው ኢሉ እግዚኣብሔር ይመስገን ንፀላይ ክዋጋ ጀሚሩ። እግዚኣብሔር ይባረክ። ሃሌሉያ። ከምኡ ዝበሃል ኣሎ ኣብዚ ናይ ዓለም ምስላ መስለኒ። ሽሕ ሞቱ ኣደ ሻሓይቱ። ሓቀይ ጸላኢ ንመን እዩ ኣታክ ዝገብር፣ ንመን እዩ ፎከስ ዝገብር እንድሕር ዳ ነቲ ኣቦ ኮይኑ ጀጋኑ ዘፍሪ፣ ጀጋኑ ዘውፅእ፣ ጀጋኑ ዘፋጥን፣ ነቲ ኮር ንዑ ክወቅዕ ዝደሊ። ኣደ ኮይነ ምስ ተንሳእኩ ኢላ። ካብቶም 40,000 እስራኤል ሲ ዋልታ ኮነ ሴፍ ኮነ ዝፀረዶ ነይሩ ኢላ። ኣደ ኮይና ምስ ተንስአስ 40,000 ተንሲኦም። እግዚኣብሔር ይመስገን። ማ ማ ማ ማ ማ ማ ማ ማ ሄያ ጋዳባ ሸዳ ኣቦ ምስ ተንስአ ጀጋኑ ትስኡ። እግዚኣብሔር ይመስገን። ሉክ ፊዚካል ነገር ክነግሮ ቢንያም ግርማይ፣ ቢንያም ግርማይ ኣብ ቱር ዲ ፍራንስ ከይዱ ምስ ተዓወተ በቃ ምስ ወፀ ምስ ኣበለሲ ዋላ ዝፈልጦን ዘይፈልጦን ኩሉ በቃ ማውንቴን ገለን ሒዙ እንታይ ክገብር ጀሚሩ? ይከኣል እዩ። ሃሌሉያ። ክጎይ ጀሚሩ። ንጎ ተሲኡ ዲ ዲ ዲ ዲ ዲ። ዝወፅእ ኣሎ፣ ዝስዕብ ኣሎ፣ ዝዕጠቕ ኣሎ። ሃሌሉያ። ኣፅዋሩ ዘልዕል ኣሎ። ሃሌሉያ። ኣቦ ክትስእ ከሎ we need fathers. That's my point. We need fathers. ኣቦታት የድልዩና ኣሎ። ህዝብና ክንበፅሕ፣ ህዝብና ክነገልግል፣ ንብዙሓት ክንተርፍ እንድሕር ደኣ ኮይንና let's be fathers. ኣቦታት ንኹን። ፓስተራት ኣቦታት ንኹን። ሽማግለታት ኣቦታት ንኹን። ሚኒስትሪ ኣገልገልቲ ኣቦታት ንኹን። ምእመን ኩሉ ኣቦታት ንኹን። ኣቦታት ንኹን። ኣቦ ማለት ዝሓቁፍ እዩ። ኣቦ ማለት ጸላል እዩ። ኣቦ ዝሕንግር እዩ። ኣቦ ካብ ርእሱ ንላዕሊ ገይሩ ዘውፅእ፣ ንዝጠፍኡ ዝመልስ። ካብ ዝገርመኩም ውሉድ ዋላ ሓውኻ ኹን ክትበልጾ ኣይደልን እዩ፣ ልዕሊኡ ክትከውን ኣይደልን እዩ። ኣቦ ጥራሕ እዩ ልዕሊኡ ክትከውን ደሊ። ኣቦ መጀመርያ ልዕሊኡ ክትከውን ይፈቅድ እዩ። ካልኣይ ድማ ካብኡ ንላዕሊ ገይሩ ቀሪጹ ዘውፅእ ማንነት ኣለዎ። እግዚኣብሔር ይመስገን። ኣቦ ንሱ እዩ። እግዚኣብሔር ኣምላኽ ዝተመስገን ይኹን። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ኣብ መጽሓፍ ቅዱስ እዛ ግዜ ትጻባኣኒ ኣላ። ኣብነታዊ ብዙሕ ግዜ ጳውሎስ ጳውሎስ ኢና ኣነ ዝንእዶ ግን ዝኾነ ጸጋ ዘለዎ ዝኾነ ጥቕብ ኣገልጋሊ ተወፂኡ ኣነ ጎይታ ዝገለጸለይ ማለት እዩ። ንመን እየ ብድሕሪኡ መን ኣሎ? መን ኣሎ ኣቦ ኮይኑ ዝሓዝ? ጳውሎስ ጳውሎስ ካብ ጳውሎስ ንላዕሊ ባርናባስ I appreciate, I admire ንባርናባስ ብጣዕሚ እየ ዘደነቐሉ። He was a father. ባርናባስ ኣቦ እዩ ነይሩ። ስሙ ዮሴፍ እዩ ነይሩ። ባርናባስ ለዊጦምሉ። ባህሪ ይሪኦም መስለኒ። ወዲ ምጽንናዕ እዩ ትርጉሙ ብለና። መጻናንዒ ነይሩ ባርናባስ። ጳውሎስ ትፈልጡ ኢኹም፣ ታሪኹ ሕማቕ እዩ ነይሩ፣ ኣሳዳዲ እዩ ነይሩ። ድሓር ምስ ተለወጠ ምስ መጸ ሲ ናብቶም ሃዋርያት ደቂ መዛሙርቲ ክሕወስ ምስ ደለየ ሲ ኣይኣመንዎን ኣየቕረብዎን። መን እዩ ሪስክ ወሲዱ? ኣቦ እዩ ሪስክ ዝወስድ። ሪስክ ወሲዱ ሓቒፍዎ ብለና። ድሓር ድማ ናብ ኣንጾኪያ ምስ ለኣኾ ንበርናባስ ኣብኡ ከይዱ ጸጋ ርእዩ እቲ ደገታት ኣገልግሎት ምስ ረኣየ ከይዱ ናብ ጠርሴስ ከይዱ ንጳውሎስ ኣምጺዎ። ንዓይሉ ደገ ዝኸፈተሉ ንሱ እዩ። እግዚኣብሔር ሼፕ ገይሩ ቀሪጹ ውፅእዎ። እግዚኣብሔር ይመስገን። He was a father. ጳውሎስ by the way ኣጀማምርኡ ፋዘር ኣይነበረን፣ ኣቦ ኣይኮነን ነይሩ። ልቢ ቆልዓ እዩ ነይሩ። That's why ክምስክር ከሎ ቆልዓ ከለኹ ልቢ ቆልዓ ነበረኒ ዝበለ። ሓቀይ ወንጌል ክሰብኽ ከሎ ግብረ ሃዋርያት 13 ቀዳማይ ናይ ወንጌል ጉዕዞ ምስ ከዱ መንፈስ ቅዱስ ተሊኾም ሰሎቅያ ወረዱ ብለና። ካብኡ ናብ ጳንፍልያ ምስ ከዱ ኣብ ጳንፍልያ መጀመርያ ክኸዱ ከሎ ጳውሎስ በርናባስ ዮሃንስ ማርቆስ ተማሊኦሞ ነይሮም። ኣብ ጳምፊልያ ምስ ኣበሉ ግን ካብኡ ክኸዱ ከለዉ ዮሃንስ ምስኦም ኣይከደን፣ ተመሊሱ ናብ ኢየሩሳሌም ይብለና። እንታይ እቲ ሪዝን ኣይፈልጥን። ዳሕር ኣብቲ ካልኣይ ጉዕዞ ባርናባስ እንታይ ኢሎ፣ ነተን ወንጌል ሰበኽናለን ከመይ ኢለን ከም ዘለዋ ዳየን ክንፈልጥ ንኺድ ምስ በሎ ክኸዱ ከለዉ ባርናባስ ንዮሃንስ ማርቆስ ክማልኦ ደበለ ደልየ ይብለና። ጳውሎስ ግን ኖ ኣይከይድን እዩ፣ ምሳና ኣብቲ ጉዕዞ ንጳምፊልያ ደይከድ ኣይከይድን ኢሉ። ኣብ ማእከሎም እንታይ ኮነ ይብለና? ክሳዕ ዝፈላለዩ ባእሲ ኮነ ይብለና ብምኽንያት ዮሃንስ ማርቆስ። ባይ ዘ ወይ ዮሃንስ ማርቆስ ወዲ ሓወቡ እዩ ነይሩ ንባርናባስ። ገለገለ ሰባት ክዛረቡ ሰምዖ ባርናባስ ስጋዊ ሰብ ስለ ዝኾነ ናይ ዘመድ ገይሮ ኢሉ። ኖ ኖ ኖ፣ ጳውሎስ እዩ ስጋዊ ሰብ ነይሩ። ኣርባዕተ ነጥቢ። ጳውሎስ እዩ ስጋዊ ሰብ ነይሩ። ባርናባስ ጳውሎስ ማንነቱ ይኮን ወላ ሓንቲ ይፈልጦን ዝምድና የብሉን፣ ግን he was a father ኮይኑ ሓቂፉ ሰብ ገይርዎ። ስለዚ ናይ ከምኡ ኣይኮነን፣ እግዚኣብሔር ኣምላኽ ዝተመስገነ ይኹን። ከይዱ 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 ግን ኣብ መጨረሻ ግን ተረዲእዎ ጳውሎስ። ሃሌሉያ። ክሊክ ኣሎ። ሃሌሉያ። ሎሚ ክሊክ ክገብረልና እግዚኣብሔር ይመስገን። ቃሉ ክወድቀልካ እግዚኣብሔር ይመስገን። ህይወትካ ክቕረጽ እግዚኣብሔር ይባረኽ። ብመንነትካ ሃሌሉያ ቆልዓ ኾንካ ዘይኮንካ ናይ ኣቦ ልቢ ዝግጠመልካ ግዜ ክኸውን እግዚኣብሔር ይመስገን። ተረዲእዎ እግዚኣብሔር ይመስገን። ድሓር ሰብ ቆሮንቶስ ክጽሕፈሎም ከሎ ብዙሓት መዕበይቲ እኳ ተለኹም ኢሎም። ቀዳማይ ቆሮንቶስ ምዕራፍ 4:14 ብክርስቶስ ወሊደኩም። I'm a father፣ ብዙሓት ኣቦታት የብልኩምን። I'm a father ክብል ጀሚሩ እግዚኣብሔር ይመስገን። ንሰብ ቆሎሴ ክጽሕፈሎም ከሎ እቲ ብዛዕባኡ ትእዛዝ ዝተቐበልኩም፣ እንታይ እታ ትእዛዝ ለተር ኣይፍለጥን። ዮሃንስ ማርቆስ እንተመጸኩም ድማ ተቐበሎ። ድሓር ተረዲኦ ከይተቐበሎ ኢሉ ግዲ ጽሒፉ ነይሩ። ደገታት ዕፀውሉ ግዲ ኢሉ ነይሩ። ኣይፈልጥን። ዮሃንስ ማርቆስ ተመጸ ግና ተቐበልዎ ኢሉ። ኣብ መጨረሻ ኣገልግሎቱ ካልኣይ ጢሞቴዎስ ምዕራፍ 4 ኸድና እንድሕር ደኣ ርኢና ኣብቲ ናይ መጨረሻ ጉዕዙ ኩሉ ቢልዎ። ክሪስኬስ ናብ ገላትያ፣ ቲቶስ ናብ ደልማጥያ ኸይዱ፣ በይነይቲ ከምዚ ኮይኑ፣ ዴማስ ድማ ነዚ ዓለም ኣቢልዋ፣ ተሰሎንቄ ኸይዱ ኢሉ ክጽሕፈሉ ከሎ ንጢሞቴዎስ እንታይ ኢሉ? ማርቆስ ወዲ ሓወቦ ንበርናባስ፣ ማርቆስ ንዕዮ የድልየኒ እሞ እንታይ ግበረለይ? ሎሚ ዘይጠቐመካ፣ ሎሚ የድልየንን ዝበልካዮ ጽባሕ ናይ ህይወትካ ወሳኒ ክኸውን እዩ እግዚኣብሔር። Be a father። ኣቦታት ንኹን፣ ኣቦታት ንኹን። እያሱ ጅግና እዩ፣ ተዋጋ እዩ፣ ሰዓሪ፣ 30ን ገለን ነገስታት ዝሰዓረ። He was not a father። ናይ ኣቦ ልቢ ይነበሮ። ሉክ፣ ሓደ ግዜ ሙሴ was a father። ናይ ኣቦ ልቢ ነይሩ። ኣየ ሙሴ ልቡ፣ ከም ሙሴ እሞ መን? እግዚኣብሔር ዝንእዶ ሰብ ነይሩ። ነቢ ኣሎ፣ ሓላም ሕልምታት ኣሎ፣ በቃ ብሕልምን ብእንታይ፣ ባርያይ ሙሴ ከምኡ ይኮነን ኢሎም ተወቲኹም። እሱ ምስለ ኣምላኽ ሪ ገጽ ንገጽ ዛረቦ ኢሎ እግዚኣብሔር ኣምላኽ ዝተመስገነ ይኹን። ሙሴ was a father፣ ኣቦ እዩ ነይሩ፣ እግዚኣብሔር ይመስገን። ሓደ ግዜ ምስ ኣሸገርዎ ሙሴ ክንደይ ሽሕ ክንደይ ሚልዮን ህዝቢ እዩ ነይሩ። ከቢድኒ ከመይ ገይረ እየ ክዋስዮ ነዚ ወሊድየ ድየ ገለ ምስ በለ እንታይ ኢሎ? በል ሕራይ ኢሎ። ዝድግፉ ሰብ 70 ሰብ ካብቶም ሽማግለ ናይ እስራኤል ጸውዕ ኢሎ። ናብ ድንኳን ምርኻብ ኣምጽኣዮም ኢሎ። ካብቲ ባኻ ዘሎ መንፈስ ካብቲ ናትካ ቅባት ካብቲ ናትካ ጸጋሲ ኣቢለስ ክህቦም እየ። ኣታ ኣቦ ጥራሕ ሸር ገብር። ሃሌሉያ። ኣቦ ባይ ዘ ወይ ኣቦ ክነግረኩም መን ገይርዎ ኣይኮነን ደገ እንታይ ተገይሩ እንታይ ተገይሩ ብመን ተገይሩ ኣየገድስን ይገበር ጥራሕ። ንብጻዩ ካብ ገዛእ ርእሱ ንላዕሊ ብሊጹ እዩ ዝርኢ። ኣቦ ኣይወዳደርን እዩ። መድረኽ ኣይኮነን ማሸጋ ዳባሳ ኣቦ መድረኽ ከይደየበ እዩ ዘገልግል። ሃሌሉያ። ኣትዩ ስለ ዝወፀ ጥራሕ ንህዝቢ ኣምላኽ የገልግሎ እግዚኣብሔር ይመስገን። ማሼባ ዳላ እያያያያያያ ቆልዓ እዩ ዝወዳደር። We are different። ተወዳደርቲ እኮ ኣይኮናን by the way። Different grace እዩ ዘለና። ተመላላእቲ ኢና እግዚኣብሔር ይመስገን። ደቂ መዛሙርቲ ሓደ ግዜ ኣብ ማእከሎም ክርክር መና ዓቢ ገለገለ ኢሎም ሓቀይ ገኒሕዎም ጎይታ እንታይ ኢሎም? ኣብ ማእከልኩም እቲ ኣገልጋሊ ንሱ እዩ ብመንፈሳዊ ራእይ ማለት ልዕል ዝበለ ኢሎም እግዚኣብሔር ይመስገን። ሙሴ ካባኻ ወሲደ ካባኻ ካብቲ ባኻ ዘሎ መንፈስ ወሲደ ክህቦም እየ ኢልዎ። ሕራይ ኢሉ ዊሊንግሊ ነይርዎ ፍቓድ ነይርዎ እግዚኣብሔር ኣምላኽ ተመስገን። ሕራይ ኢሉ ድሓር መንፈስ መጾም ብለና ክንበዩ ጀመሩ ብለና። ክልተ ካብኣቶም ስም እንታይ ነይሮም? ኣብ ሰፈር ነይሮም። ኤልዳድን ሜዳድን ዝበሃሉ ኣብ ሰፈር ነይሮም። መንፈስ ምስ መጸ ሻራዳዳዳዳዳ እግዚኣብሔር ይብል ኣሎ ገለገለ ክብሉ ጀሚሮም። ድሓር ሓደ ጎበዝ መጺኡ እንዳጎየ መጺኡ ናብ ሙሴን ናብ እያሱን መጺኡ ኦ ሙሴ ኢልዎ ኤልዳድን ሜዳድን ይንበዩ ኣለዉ። ድሓር እንታይ ኢሉ እያሱ? ሙሴ ኢልዎ ደው ኣብሉ ዶ ክብሎም ኢሎ ኣቋርጹ ዶ ክብሎም ኢሎም። ሙሴ እንታይ ኢሉ? ኣየ ኢያሱ ኢሉ። ኣብ ክንዳይ ዶ ቀኒእካ ኢኻ ኢሉ። ብዘሎ እስራኤል፣ ኣየ ሙሴ፣ ኢያሱ፣ ብዘሎ ቀኒእካ ኢሉ። ብዘሎ እስራኤል ተዝንበ፣ ብዘሎ እስራኤል ነቢይ ተዝኸውንሲ መን ምሃበ ኢሉ። እግዚኣብሔር ይመስገን። ሙሴ he was a father። ንኢያሱ ካብ ገዛእ ርእሱ ንላዕሊ ቀሪጹ ሰብ ገይሩ ውፅእዎ። እግዚኣብሔር ይመስገን። ሓደ መለለይ ናይ ኣቦነት ንሱ እዩ። ካብ ገዛእ ርእሱ ንላዕሊ ቀሪጹ ዘውፅእ እግዚኣብሔር ኣምላኽ ዝተመስገን። ፋዘር ሪስክ ወስድ እዩ። ሙሴ ከነኣን ከይኣቱ ብሰንኪ እቲ ህዝቢ እዩ ሪስክ ወሲዱ። ሓደ ግዜ ምስ በደሉ ጣዖት ምስ ገበሩ እግዚኣብሔር ሓሪቑ በቃ ኢልዎ። ሙሴ ኢልዎ፣ ንዓኻ በቃ ክቡር ስም ክህበካ ኢለ፣ ስምካ ልዕል ከብሎ እየ፣ ስምካ ከም ከብሪ መዝገብ ከምዚ ክጽሕፎ እየ ኢልዎ። ነዚ ህዝቢ ከጥፍኦ እየ ምስ በሎ፣ ኖ ኢልዎ። እግዚኣብሔር ኣህዛብ ክስሕቁ እዮም። እግዚኣብሔር ኣምላኾም ካብ ግብፂ ውፅዎም፣ ፕሮሚሱ ይፈጸመን፣ ከእትዎም ስለ ዘይከኣለ ምድሪ ኣጥፊዎም ክበሃል እዩ ኢልዎ። እዚ ትገብር ተኾንካስ ንስመይ ካብ መዝገብ ፈሓቆ ኢልዎ። ፋዘር ማሼጋ ዳባሳ። ኣቦ ንዝጠፍኡ መልስ እግዚኣብሔር ይመስገን። ኩሎም ጥፉኣት። ሉቃስ ምዕራፍ 15 ኸድና እንድሕር ዳየና ብዛዕባ ጥፉእ ወዲ ኣሎ። ሓቀይ? By the way፣ ሉቃስ ምዕራፍ 15 ክንርኢ ከለና ሰለስተ ዓይነት ጥፉኣት ኣሎ። ምስክርነት ክዛረብ ከሎ፣ ክምስክር ከሎ ወይ ድማ ምሳሌ ክዛረብ ከሎ ሰለስተ ዓይነት ጥፉኣት ዛሪቡ ኣሎ። ጠፈት በጊዕ፣ ሓቀይ? ተን 100 ሓንቲ ጠፍያ። እዚ ብመሰረቱ ጥፉእ ኣዳም ማለት እዩ። ስለዚ ካብ 99 ዘይንስሑ ሓጣን ብሓደ ዝንስሕ ሓጣን መንግስቲ ኣምላኽ ሓጎስ ከም ዝኸውን ተዛሪቡ ከይዱ ድማ ከም ዘምጻ። ስለዚ ብመሰረቱ ጥፉእ ወይ ድማ ዓለማዊ ወይ ድማ ኣህዛብ እንድሕር ኮይኑ ኣቦ ንዑ ንምምላስ ኣለዎ። እግዚኣብሔር ይመስገን። ካልኣይ እቲ ጥፉእ ወዲ፣ እቲ ጥፉእ ወዲ፣ ኣብ ቤት እግዚኣብሔር ነይሩ ወፂኡ፣ እዚ ኣማኒ ነይሩ፣ ባክስላይድ ንዓለም ዝተመልሰ ዝምለስ ማለት እዩ። ሳልሳይ ታድሪም፣ ታድሪማ ምንታይ ኣጠፍያ? ስለዚ ኣይጠፍአትን እኮ ኣላ፣ ኣብ ቤት ኣላ ሓቂ፣ ግን እንታይ ኮይና? ስለዚ ሳልሳይ ዓይነት ጥፉእ ድማ ኣብ ቤት ኮንካ ምጥፋእ ኣሎ። ኣብ ቤት ምጥፋእ ኣሎ። ኣብ ቤት ኮንካ፣ ኣብ ቤት እናገልገልካ፣ እናተመላለስ፣ እናሰበኽካ ምጥፋእ ኣሎ። ምጥፋእ ብዙሕ ዓይነቱ። ዝሓለፈ ግዜ ምሂረኩም ነይረ፣ እግዚኣብሔር ኣምላኽ ዝተመስገነ ይኹን። ካብቲ ሓሳብ ኣምላኽ እንድሕር ደኣ ዘንቢልካ፣ ተሓላሊፍካ ኣላ፣ ጠፊእካ ኣላ። ሄይ። ሶ፣ እንድሕር ደኣ ከምዚ ኮይኑ፣ እቲ ጥፉእ ወዲ ደይኮን፣ እቶም ጥፉኣት ደቂ ተዝበሃል መሓሸ ነይሩ። ክልተ ጥፉኣት እዮም ነይሮም። እቲ ሓደ ቤት፣ እቲ ሓደ ድማ ካብ ቤት ወጻኢ። ኦኬ፣ እቲ ጥፉእ ወዲ በዲሉ ኩሉ ክስታይ ገይሩ ወሲዱ፣ ድረ ዓለም ዝፈልጦ በቃ እንዳ መስተን እንዳ ዝሙትን ገለገለን ይኸይዱ። ሓቀይ ኣጥፍይዎ። ድሓር ግን ድሕሩ ብዙሕ ግዜ እንታይ ኢሉ? እንታይ ትብል እታ ቃል? ናብ ልቡ ተመልሰ። ናይ ልቢ ጉዳይ እዩ። ኣምላኽ ከዓ ልቢ እዩ ዝርኢ። ናብ ልቡ ተመልሰ። እንታይ ኢሉ? እንጌራ ዝተርፎም ግዙኣት ኣቦይ ብዙሓት እዮም። ተንስኤና ናብ ኣቦይ ክምለስ። ኣብ ቅድሚኻ ናብ ቅድሚ ኣምላኽን በደልኩ፣ ከም ሓደ ግዙኣትካ ግበረኒ ክብሎ ኢሉ ምስ ተመልሰ ብለና። ኣቦ ብማዕዶ ረኣዮ ብለና። ሓቒፉ ሰዓሞ ብለና። ሃሌሉያ። መጀመርያ ኪዳኑ ቀይርሉ፣ ጫምኡ፣ ክዳኑ፣ ካቲሙ፣ ኩሉ ነገር። ስቡሕ ላም ትተሓረድ፣ ንብላዕ፣ ንስተ፣ ንተሓጎስ ኢሉ እግዚኣብሔር ይመስገን። ድሓር እቲ ዓቢ ወዲ መጺ ምስ ረኣየ ኮረ የብለና። ሉክ፣ ንገምጠለን እስኪ። እዚ ውሉድ ምስ ተመልሰሲ ኣቦ ዘይኮነ፣ እቲ ላክሊ ኣቦ ጸኒሕዎ። ኣቦ ተዘይጸንሖ፣ እቲ በኹሪ ሓዊ ተዝጸንሖ እንታይ ምኾነ ነይሩ? We need fathers። ኣብ ቤት ዝጠፍኡ፣ ኣብ ቤት ዝጠፍኡ በኹሪ ውሉድ ከይንህሉ ብዚ። ኣብ ቤት ዝጠፍኡ ከምቲ በኹሪ ውሉድ፣ ፕሊስ፣ ማንም ክኹንን ንማንም ከብል ኢለ ኣይኮንኩን። ንለወጥ፣ ሕጂ ዝቃሉ መጺና ኣሎ። ይውደቕ ኣባና ይለወጥ ህይወትና ከምቲ ጳውሎስ ለወጦ። ሃሌሉያ። ናይ ብሓቂ ኣነ ልበይ ዝዕረን ንሱ ኣሎ። ዝሓለፈ ግዜ ኢሎ ክሳዕ መዓስ ኢና ቁፅሪ 4 ኣውቶቡስ እንዳኾንና እናደርበና እናራገፍና ንኸይድ? ቤት ኣምላኽ እኮ ዝጠፍኡ ትመልስ እያ። ሰብ እጋገ እዩ። ኣቦታት ክህሉ፣ ኣቦታት ስለ ዘየለዉ እዮም። ፍራንክሊን ንዛረብ ሓቂ። ኣቦታት ተበዚሖም ግን ጥፉኣት ክምለሱ እዮም። ዝወደቑ ክለዓል እዮም። ዝደኸሙ ክብርትዑ እዮም። ኣቦታት ተለዉ። ኣቦ እንድሕር ኣሎ። ምስ ኣምላኽ ተዓሪቖም እኮ፣ ምስ ኣምላኽ ንስሓ ገይሮም እኮ፣ ንሕና ግን ኣይተዓረቕናዮም። ነፍሲ ወከፍና እዩ። ምስ ኣምላኽ ከወዲኦም እዮም ነገሮም። ናብዚ ከይመፁ ግን ንሕና ግን ኣይፈታሕናዮም፣ ንሕና ግን ኣይሓዝናዮም። ኣቦ የለን። እቲ በኽሪ ውሉድ ግን፣ "ከምዚ ዝገበርካ፣ ከምዚ ዝገበርካ፣ ከምዚ ዝገበርካ።" ፕሊዝ። ተሪር ሓቂ ደይኮነሲ ፍቕሪ እዩ ዝቕድም እኮ። ንፍቕሪ ብሓቂ እዩ ዝብል። ሓቂ ስትሬት እንድሕር ከም ዝቢልካ ማንም ናብ ቤት ኣምላኽ ዝጸንሕ የለን። መጀመርያ ሓቆፎ ሓዞ። ምስ ሓጢኣቶም፣ ምስ ርኽሰቶም፣ ዝሙቶም ይመላለሱ ይኮንኩን ዝብሎ። መጀመርያ ግን ፍቕሪ ይቕድም። ይተሓዝ። ቆልዓሲ እንድሕር ሓሪኡ ሸይን ወይ ጭቃ ተቢሉ ወድናሲ ኣይንጉሕፎን ኢና። ላቭ እዩ ዝቕድም። ንሓጽቦ ነጽርዮ ንሕዞ። እግዚኣብሔር ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ። ስለዚ ነቲ ንመንግስቱን ክብሩን ዝጸዋዓኩም ብቑዓት ክትኮን ብቑዕ ዝገብር ጸጋ ዝቐርጽ ኣቦ፣ ናይ ኣቦ ልቢ ዘለዎም ሰባት የድልዩና፣ ፋዘርስ የድልዩና ኣሕዋት። ክንደይ ኣቦር ዝኾነ ጸጋ ኣሎ። ክንደይ ንትውልዲ ክኸውን ዝግብኦ፣ ክንደይ ንምንጋፍ ክኸውን ዝግብኦ። እዚኣ ክዛረብ ኣብ መጽሓፍ ቅዱስ መፊቦሸት ዝበሃል ርኢኹም ኣለኹም? መፊቦሸት ወዲ ዮናታን እዩ። ዮናታን ምስ መተ ዳዊት ካብ ቤት ዮናታን ሲ ፌቨር ዝገብረሉ ሲ እንድሕር ኣሎ ኢሉ። ጺባ ዝበሃል ግዝኡ ነይርዎ ኣሎ። መፊቦሸት ዝበሃል ከም ዘሎ ኢሉ ኣምጺዎ። ድሓር ናይ ኣቦኻ ዘበለ ኩሉ መሊሰልካ ኣሎ፣ ኣብ ቤተይ ኩሉ ግዜ ማኣዲ ክትበልዕ ኢኻ ኩሉ ኢሉ። ድሓር ድሕሪ ብዙሕ ግዜ ከምኡ እንዳኾነ ከሎ ኣቤሴሎም ምስ ዓመፀ ዳዊት ክስደድ ከሎ ኩሎም ናይ ዳዊት ሰባት ደድሕሪ ይኸዱ። ናብቲ ንመንግስቱን ክብሩን ደድሕሪ እቲ ቅቡእ ኣምላኽ ናብኡ ክኸይድ ደልዩ፣ ግን ክኸይድ ኣይከኣለን። ምኽንያቱ እንታይ ነበረ ብለና? ሽባ ነበረ ብለና። ሓንካስ ነይሩ ክልቲኡ እግሩ። ጺባ ድማ ተጻዊትሉ፣ ኣድጊ ከምጻልካ ኢሉ ሽኪዕዎ። ካብ ዝገርመኩም መፊቦሸሲ ሽባ ሓንካስ ኮይኑ ይኮነን ተወሊዱ። እግሪ ዘለዎ ንመንግስቱን ክብሩን ክጎይ ጽዋዓ ዝነበሮ፣ ሚሽን ዝነበሮ፣ ተልእኾ ዝተዋህቦ፣ ጸጋ ቅብኣት ዝነበሮ እዩ። ሽግር ግን እንታይ እንድሕር ኢልና ኣቦ ኣየዕብዮን። ሞግዚት እያ ትዕብዮ ነይራ። ብሞግዚት እዩ ዝዓቢ ነይሩ። ንህዝቢ ኣምላኽ ሞግዚት ኣይንኹኖ። ሞግዚት ኣይንኹኖ። ጸጋ ዝቐርጽ፣ ጸጋ ዘውፅእ፣ ጸጋ ዘውፅእ፣ ጸጋ ዝዕቢ፣ ጸጋ ዝሓቁፍ፣ ዝሕብሕብ፣ ዝቆርጽ ዘይኮነ ውድድር። በቃ ሓደ ሓደ ግዜ በቃ ቦታ ከይቅድመ ኣፖርቹኒቲ ምስ ተረኽበ በቃ ምውቃዕ ዝበሃል ነገር ኣሎ። ንሙሴ ከምኡ እዮም ገይሮም ኣሕዋቱ ኣሮንን ሚርያም። ኢትዮጵያዊ ሰበይት ምስ እትወስ ጉድለት ተረኺባ ኢሎም ሲ ግን ኣብ ልቦም ዝነገረ እኮ እዮም ከይፈለጡ ተዛሪቦም። ኣምላኽ ብኣኻ ጥራሕ ድዩ ዝዛረብ ኢሎሞ። That was እታ ሜን ኮር ፖይንት ንሰ ክወቕዑ እዮም ደልዮም። መፊቦሸት ዘዕበየቶ ሞግዚት እያ ነይራ፣ በዓልቲ ገንዘብ። ድሓር ትውግእ ናይ በዓል፣ ናይ ዮናታን፣ ሳኦልን ድሞቱል ትውግእ ምስ ኮነ ሲ ቴክ ኬር ኣይግበረቶን። ኣንጠልጢላቶ ክተብል ምስ ደርብያቶ ወዲቑ ሽዑ እዩ። ነቲ ንመንግስቱን ክብሩን ጽዋዕኩም ናብኡ ኸይጎይ ሽባ ኮይኑ፣ ሽባ ዝገበርናዮም ክንደይና ኣምላኽ ጽባሕ ንጎ ኸይሓተና። ነቲ ንመንግስቱን ክብሩን ጽዋዕኩም ብቑዓት ክትኮን ነፍሲ ወከፍ ከም ኣቦ ንውሉዱ ኸይና ንመዕደኩም ንምስክረልኩም ነፋጥነኩም ነበርና። ስለዚ እቲ ተወልደ ጸጋ ቀሪጹ ናብ ብቕዓት ወይ ድማ ናብ ማቹሪቲ ዘውፅእ ዘብፅሕ ኣቦ። We need fathers። ሙሴ እንድሕር ዳኣ ሪኢኹሞ፣ ሙሴ እንድሕር ዳኣ ሪኢኹሞ፣ እቲ ታሪኽ ትፈልጥዎ ኢኹም። ሽግር ምስ መፀ ኣድዩ ብብልቃጥን ገለን ጌራ ብጭቃ ብካርትራመ ገለ ጌራ ኣብ ማይ ሰዲዳቶ። ምስ ሰደደቶ ሽዑ ጓል ፈርዖን ሪኣቶ። ጓል ፈርዖን ምስ ረኣየቶ በቲ ድማ ንመን ሰዲዳታ? ንሚርያም ስለያ ሰዲዳታ። ከይዳ ሪኣቶ። ድሓር ካብ ርእሲ ወዲ ናይ እብራውያን እዩ ዝቆልዓ ዝገለ ምስ በለት ማርያም መፅያ ሞግዚት ዶ ከምፃልኪ ኢላታ። እወ ኣምፅለ ኢላታ። ንመን እያ ኣምፅያትላ? ነዲ ኣምፅያትላ። እናተኸፍለት ኣድዩ ዓብያቶ። ፈርዖን ሞግዚት ገይሩ ከም ዝዓቢ ዘሎ እዩ ዝፈልጥ፣ ግን ኣድዩ ዓብያቶ። እናተኸፍለ ኣብ ቤት ንጉስ ርእየት ምኽሪ ኣምላኽ። ሃሌሉያ። ስለዚ ኣብ ግብፂ ዓብዩ ሲ ኣደ ስለ ዘዕብየቶ እስራኤላዊ ኮይኑ፣ በቃ ምኩሕ እስራኤላዊ ኮይኑ እግዚኣብሔር ይመስገን። ስለዚ እግሩ ዱልዱል ነይሩ። 40 ዓመት ከይደኸመ ኣሳጊሮም ንህዝቢ ኣምላኽ። ነቲ ንመንግስቱን ክብሩን ዝፅዋዓኩም ኣምላኽ ብቑዓት ኮይንኩም ክትመላለሱ ነፍሲ ወከፍኩም ከም ኣቦ ንውሉዱ ኸይና ንመዕደኩም፣ ንምስክረልኩም፣ ነፋጥነኩም ነበርና ኢሉ እግዚኣብሔር ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ብዙሕ እንተዛረብኩ ዳዊት he was a father። ዳዊት እንድሕር ዳኣ ርኢናዮ ጭኑቓት ሰብ ዕዳ በዚ ሎሚ ዘለዉ ባንክራፕት ዝገበሩ፣ ድራግ ኣዲክትስ ከምዚታት እዮም ነይሮም። ነዚኦም ኣምፂኡ ሰብ ገይርዎም፣ ጀጋኑ ገይርዎም እግዚኣብሔር ኣምላኽ ዝተመስገነ። ስለዚ we need fathers፣ ኣቦታት ንኹን። እግዚኣብሔር ይመስገን። ኩልና ከም ኣቦ ኸይና ንለዓል። እግዚኣብሔር ኣምላኽ ዝተመስገነ። እግዚኣብሔር ኣቦታት ክንከውን ይደሊ ኣሎ። ጎይታ የሱስ ክርስቶስ ክመጽእ ከሎ መላእኽቲ ሒዙ ሰራዊት ሒዙ ገለገለ ይመጸን። ዓንቶን ዝምሮ ነርና። ሓደ ዝምክሓሉ እንታይ ነይሩ? ዝለኣኸኒ ምሳይ ኣሎ። ኩሉ ግዜ ዘሐጉሶ ገብረ እሞ በይነይ ኣይሓድገንን እዩ። ኣቦ ምሳይ ኣሎ። ኣቦ ፍቓድካ እንተኾይኑ ኣቦ፣ ኣቦ ነይርዎ። እግዚኣብሔር ይመስገን። ኣቦ ነይርዎ። ወይኔ ፋዘር።